ሰላም ዝኸበርኩም ሰማዕትና። ንኡስ ዞባ ቃሩራ ሓያለን ዓበይትን ሩባታት ዘለዎ ንኡስ ዞባ እዩ። ገለ ካብኦም ንምጥቃስ፣ ሓደ ሩባ ኣፍላግ እዩ። እዚ ብሩባታት መሽዓሊት፣ ዜሮ፣ ሓጽረት፣ እምባትሕዳ፣ ፋሕን ኣቄን ዝቖመ ሩባ ኣፍላግ፣ ዒላ እንሳ፣ ድብኦታት፣ ግራት፣ ግምግም፣ ውዕቶ ዝብል ኣስማት እናሓዘ ኣብ መወዳእታ ቃዕደታይ ተባሂሉ ናብ ባሕሪ ይፈስስ። ካልእ ዓብዪ ሩባ፣ ሩባ ቃሩራ እዩ። እዚ ሩባ እዚ ካብ ጎቦታት መጣርቕ፣ ቀጠር፣ ዔልማራት፣ ዓጋመት፣ ደብረ እበንን ካልኦትን ዝተኣኸቡ ሩባታት ድሉግ፣ ሽግለት፣ ኢትቀብር፣ ሸሪዕ፣ ጥርቕርቕን ካልኦትን ጎላጉል ኣፍ ኣብ ግምግም ተራኺቦም ሩባ ዓላኬብ፣ ሩባ ዒላ ጻዕዳ እናተባህለ ኣብ ከተማ ቃሩራ ምስ ኣተወ ድማ ሩባ ቃሩራ ተባሂሉ ይጽዋዕ። ሩባ ቃሩራ ብወገኑ ዕድገሚማ፣ ሓበል ቀጢን፣ ሓሊባይ፣ ከኒን ዝብል ኣስማት እናቐያየረ ብበረጤ ኣቢሉ ናብ ባሕሪ ይኣቱ። ሩባታት ገለ ሳግላ፣ ኣስራይ፣ ጋገት ገለ ካብቶም ብዙሓት ሩባታት ንኡስ ዞባ ቃሩራ እዩ። እቲ ካልእ ዝነውሐ ሩባ፣ ሩባ ፈልከት እዩ። ሩባ ፈልከት ካብ ጎቦታት ንኡስ ዞባ ናቕፋ ዝወረዱ ሩባታት ዘቖምዎ ሩባ ኣግራዕ፣ ግንን ካልኦትን ሩባታት እናተሓወስዎ፣ ምስቲ ካብ ጎቦታት እብንስር፣ ዓገት ጸሊምን ዓገት ጻዕዳን መጣርሕን ዝተኣኻኸቡ ናብ ሩባ ተብሕ ይሕወስ። ሩባታት ፈልከትን ተብሕን ዝሕወስሉ ቦታ ኣይተብሕ ወይ ቀብርወት ይበሃል። እዚ ሩባ እዚ፣ ማለት ሩባ ፈልከት፣ ኣብ ኣልጌን ምስ በጽሐ ሩባ ሃዳብ፣ ቀጺሉ ሩባ ባህሚመት፣ መቃድሕ፣ ርሒብ፣ ዔላ ቅዳይ፣ ሩባ ኩበባ፣ ከራይ፣ ሓናይ ዝብል ኣስማት እናቐያየረ ኣብ ጎላጉል ሓናይን መልዒትን ንዝርከቡ ሕርሻ ቦታታት እናስተየ ብማርሳ ተኽላይ ኣቢሉ ናብ ባሕሪ ይፈስስ። ጎላጉል መልዒት ዝበሃል ሰፊሕ እዩ። ኣብኡ ካብ ብዙሕ ከባቢታት ዝመጹ ኣስታት 5000 ሓረስቶት ሄክታራት መሬት ተዓዲሎም ብልቱግ ዘሪኦምሉ ይርከቡ። መልዒት ይበሃል እቲ ቦታ። ምስ ኣመሓዳሪ ንኡስ ዞባ ቃሩራ ኣቶ እድሪስ ዓልን ካልኦት ሓረስቶትን ናብቲ ቦታ ተጓዒዝና። ብዛዕባኡ ድሕሪ እዛ ሓጻር ሙዚቃ ተኸታተሉ። ኣመሓዳሪ ንኡስ ዞባ ቃሩራ ኣቶ እድሪስ ዓሊ፣ ኣበይ ኢና ዘለና ሕጂ? ኣበየናይ ቦታ ኢና ዘለና? ሕጂ ብልክዕ መልዒት ኣብ ግራት ማለተይ ግራት ናይ መልዒት ኢና ዘለና። እዚ መሬት ኩሉ ትርእዮ ዘለኹም መልዒት እዩ። መልዒት፣ ኩላትና ከም ንፈልጣ እዛ መሬት እዚኣ ንኹሉ ሰብ ኣኻሊት ምዃና ከረድኣኩም እፈቱ። ስለምንታይ መልዒት እንድሕር ተሓሪሳ ሓደ ፍርቂ ናይዚ ኣብዚ ዘሎ ህዝቢ ብፍላይ ሳሕል ብምሉ ግደፎ ንሳሕል ንኻልእ ትኣክል ባህላ እየ። ስለምንታይ እዚ ትሪኦ ጎልጎል ቀሊል ኣይኮነን። ነዚ ሕጂ ንሕና ከም መበገሲ ክትፈልጥዋ ኩላትኩም ካብዚ ክንብገስ ከለና መጀመርያ ግዜ እቲ ጻዕሪ ናይቶም ኣብኡ ዝነበሩ ዝተሳተፉ ብፍላይ ህዝቢ፣ ኣባላት ሰራዊት ወታደራዊ ስለያ፣ ኣባላት ፖሊስ፣ ኣባላት ገራጅ መንግስቲ፣ መምህራን፣ ሓካይምን ምምሕዳርን ሕርሻን ህግደፍን ህዝቢ ብዓቢኡ ደቂ ኣንስትዮን ደቂ ተባዕትዮ ኣብ መዓልቲ እንታይ ንግበር? ኩሉ ሻዕ ንሕናሲ ከም ሰባት መጠን መንግስቲ ገለ የምጻና ማሽን ዶ ገለ እናባልካ ከምዚ ዓይነት ስእልካ ንትምኒት ምጽባይ ጽቡቕ ስለ ዘይኮነ ንበገስ ዝብል ምስ ኩሎም እቶም ዝምልከቶም ኣካላት ናይ መንግስቲ ኣብዚ ዘሎ ሓለፍትን ምስቶም ዓበይቲ ዓድን ባይቶኦም ዘሎ ምስ ናይ ህግደፍን ኮፍ ኢልና ብኣኼባ መሰረት ሓደ ውጽኢት ናይዚ ማእቶት ተበጊስና። እዚ ማእቶት እዚ ሽዑ ምግቢ ብስራሕ ኣይተጀመረን ነይሩ ማለተይ ተጀሚሩ ነይሩ ኣብ መንጎ ኻ ጠጠው ስለ ዝበለ ብማእቶት ነዛ ማእቶት እዚኣ ኮሚቲ ነዚኣ ትመርሓና ኸኣ ኣቑምና። ቁጠባዊ ልምዓትን ክኢላ ናይ ሕርሻን። እዚኦም ሕጂ ንኹላትና ክኣልዩና ኢልና ካብቲ ውሽጢ ኣብኡ ዘሎ ሰብ ነዚ ኩሎም እናተቆጻጸረት መን ኣሎ፣ መን ኣይተሳተፈን፣ መን ክሳተፍ ዝግብኦ ተሪፉ ዘሎ እናበለት መዓልታዊ ምቁጻር እናተገብረላ ነዚ ትርእይዎ ዘለኹም ውጽኢቱ ኣብ መወዳእታ ክንሪኦ ኢና። እዚ ሕጂ ሎሚ በጺሕናዮ ዘለና ሕርሻ መልዒት ኣብ ከምዚ ደረጃ በጺሑ። ኣብ መንጎ እዚ ዓግም እዚ እቲ ተሰሪሑ ዝነበረ ዓግም ንኣብነት በቲ ዓቕሚ ናይ ሰባት ብሰብ ክትሪኦ ከለኻ ዳርጋ ብክኢላ ኣይኮነን። በቲ ንሰብ በቲ ተመክሮኡ ናይ ግድን ክንስቲ ዘረባ እዚኣ ክንመልሳ ኣለና ዝብል ሓሳብ ብመሰረተ ኩላ ዘይኮነ ዋላ ፍርቃ ኢና ዝሓሰብና ዓቢ ዓወት ሂባትና ክብለኩም እኽእል። ሓሙሽተ ሽዱሽተ ውሒጅ ዓቕማ ዝኾነት ናብዛ መልዒት እትያ። ነዚ ኸኣ ሕጂ ምስ ተራእየ ብፍላይ ኣብ መንጎ ሓያል ዝኾነ ንኹሉ ደምዳሚ ዝብል ውሒጅ መጽእ ኣብቲ ፍርቂ ሰይርዋ። እንተ ዘይሰብራ ነበረ ንርእሱ ከማን እዚ ዘራእቲ እዚ ሓሪሶም ስለ ዝነበሩ እዚ እውን ኣይምተረኽበን ነይሩ። ንምንታይ? እቲ ማይ ሓያል ስለ ዝነበረ ንባሕሪ ኣትዩ። ሕጂ እቲ ውጽኢት ናይዚ ቦታ እዚ ጻዕሪ እዚ ክትሪኦ ከላ ናይዚኦም እኩባት ሰባት እዩ ኣብ ከምዚ ዓይነት በጺሑ። ነዚ ክብለካ ከለኹ ብሃውሪ ዝኾነ ኣይኮነን። ባዕልና ኣበጊስናዮ፣ ባዕልና ክንብገስ ከለና እናተማኸርና ብኸመይ ይሕሸና እናበልና ብኸምዚ ደረጃ በጺሕና ማለት እዩ። ስለዚ እቲ ዕላማ እዚ እዩ። እድሪስ ዓሊ፣ ሕጂ እዚ ሩባ እዚ ካብ ሩባ ፈልከት ዝወረደ ሩባ እዩ። ኣዝዩ ሰፊሕ ሩባ እዩ። ብእግርኻ እውን ክትሰግሮ ዘይትኽእል ሩባ እዩ። ግን መዓት ቡልቱግ፣ መዓት ሄክታራት፣ ብልክዕ ኣይፈልጦን እቲ ሄክታራት፣ ኣዝዩ ሰፊሕ ቡልቱግ እዩ በቂሉ ዘሎ። ኣብዚ ክንደይ ሄክታር ይኸውን? ኣነ ሕጂ ብልክዕ ከምዚ ኢለ ክግምቶ ኣይክእልን። ምኽንያቱ እቲ ልክዕ ስለ ዘለዎ፣ እቲ ገምጋሙ፣ እዚ ኣብዚ ተዓዲሉ ዘሎ ስጋብ 5,000 ህዝቢ ዝኣክል ናይ ኩለን ምምሕዳራት፣ ብፍላይ ናይ ኩለን ንኡሳን ዞባ ናቕፋ፣ ኣፍዓበት፣ ኣዶብሓ፣ ማህሚመት ወይ ቆሮራ ማለት እዩ፣ ብሓባር ዝተዓደለው እየን። እዚ ሕጂ ዝበዝሕ መብዝሑ ኩላተን ኣብዚኣ መጺአን ሓሪሰን ኣለዋ። ሕጂ ከምዚ ዝበልካዮ እዚ ሰፊሕ ሩባ እዩ። ነዚ ሩባ እዚ ገሊኦም ከምዚ ዕሽነት ተወሲ፣ ከመይ ጌርና ነዚ ሲ ብኣና ክዕገት ዝብል? ወዲ ሰብ እንተሰሪሑ ከፍሪ ከም ዝኽእል ፍሉጥ እዩ። እቲ ዓቕሚ ማለት እዩ። እቲ ዓቕሚ ናይቲ ሰብ ኣብ ከምኡ ዓይነት ወዲብካ ኣብ ረብሓ ናይ ኩሉ እንተውዒልካ ክመጽእ ዝኽእል ክስታያት እዩ ማለት እዩ። ቆጠባዊ ምዕባለ እዩ ማለት እዩ። ከተበግስዎ ከለኹም እቲ ህዝቢ እንታይ ይብል ነይሩ? ምናልባት ከተበግስዎ ከለኹም። መጀመርያ ግዜ ኣብ ገለገለ ስክፍታታት ነይሩ። እዛ ሩባ ዓባይ ኩላትና ንሪኣ ዘለና ስለምንታይ መንግስቲ ብዓብዩ መጺኡ ዘይሕግዘና? ንሕና በዚ ዓቕሚ ዘሎ ዝብገስ ዘሎ ሲ እዛ ማይ እዚኣ ክንዓግታ ንኽእል ዲና ዝብል ናይ ገለ ውልቀ ሰባት፣ ናይቲ ሓፋሽ ኣይኮነን፣ ናይ ገለ ውልቀ ሰባት ነይሮም፣ ዝቃወሙ እውን ነይሮም። ኣብ መወዳእታ ግን ንሶም ንርእሶም ከማን ሎሚ ናይ ብሓቂ ተሰሚዕዎም ኣሎ። እስከ ስለምንታይ፣ ንምንታይ ምስኦም ንካታዕ፣ ብግብሪ ዘይነርእዮም ዝብል ሓሳብ እዩ ቀሪቡ። እቲ ብግብሪ ሓሳብ ከዓ ምስ ተራእየ ከዓ ሕጂ ውጽኢቱ ንሶም ንርእሶም ገሪምዎ ንዝመጽእ ዘሎ ዓመት ድልዋት ኣለዉ ናብቲ ማእቶት ክኣትዉ። እዚ ክብለካ ከለኹ ብጉልበት ኣግማል ነይረን ኣብዚ፣ እዱግ ነይረን ማለት ካሮታት ዝበሃላ ማካይን ናይ ህዝቢ ብሙለን ኣብዚ ማለተይ ብማእቶት ዝሳተፋ ነቲ ገረብ ዝስሕባ ማካይን ናይ መንግስቲ ከማን ኩሉ ናይ ገራጅ ይኹን ናይ ምምሕዳር ትኹን ኣብዚኣ ተሳቲፈን እየን። ልዕሊ 30 40 ማካይን ኣብዚ ተሳቲፈን። ንምንታይ? እቲ ገረብ ከምዚ ትሪኦ ዘሎ ርሑቕ እዩ። ነቲ ሽኻል ክጠቕመና ኢልና ብኣግማልን ብማካይን እናሰሓብና ኣምፂና ኣብዚ። ስለዚ ውፅኢቱ ኸዓ እዚኣ ኩላትና ንሪኣ ዘለና እያ። ብዝያዳ ኸዓ መወዳእታ ኸዓ እንታይ ክንበፅሕ ኩላትና ካልኣይ ግዜ ከማን ክንሪኦ ክንግምግሞ ኢና ማለት እዩ። እቶም ሰማዕትና ብፍላይ ኣብዚ ከባቢ እዚ ዝተዋደቑ፣ ዝተቓለሱ፣ ዝዓንደርሉ ተጋደልቲ ዝያዳ ተዘክሮ ክኾኖም ምእንቲ እዛ መልዒት ዝበሃል ቦታ ኣላልየና እስከ። ኣብ ምንታይ እያ ትርከብ ዘላ? ኩጀታት ድዩ ከባቢኣ እስከ ኣላልየና። ካበይ ናበይ እዩ? በዚ ሰሜን እንታይ ኣሎ? ብደቡብ እንታይ ኣሎ? ብምዕራብ ብምብራቕ እንታይ ኣሎ? እዛ መጀመርያ ግዜ እዛ ሩባ እዚኣ ካብ ኩሉ ሰብ ከም ዝፈልጣ ካብ ኣስራያ ተበጊሳ ብላዕሊ ስጋብ ቀብርዋት ብላዕሊ ኣበጊስካ እዚ ኩሉ ድፋዓት ናይ ህዝባዊ ሰራዊት ዝነበረ እዩ። ካብኡ ሕጂ ብበዓል ኣውጌት ሰንጢቕካ ማሂመት ብዓቢኡ ዔላ ቅዱይ ስጋብ ክራይ እታ ማርሳ ተኽላይ ጸላኢ ናይ መወዳእታ ዝተሓናቐላ ስጋብ ኣብኣ ተሓሪሱ ዘሎ። እዚኣ እታ መልዒት። እዚኣ እታ ማለተይ እቲ ስፍሓታን እቲ መበገስያን እቲ መወዳእታ ኸኣ እዚኣ ይመስል። እዚ ሩባ ፈልከት ወይ ካብ ፈልከት ዝመጸ ውሕጅ ኣብ ብዙሕ ቦታ ሰቢሩልኩም ኣሎ። እቲ ምስባር ከኣ በቲ ሓደ ወገን ከኣ ጽቡቕ እዩ ትብለኒ ኣለኻ። በቲ ሓደ ወገን ከኣ ሰቢሩልኩም ነቲ ጉልበትኩምን ነቲ ረሃጽኩምን ነቲ ዝተኻየደ ስራሕን። ሕጂ ኣመዛዚንካ ከመይ ትግምግሞ ንስኻ? ዋእ፣ ኣነስ እታ ምስባር ኣይምተጸበኽዋን፣ ግን ናይ ባህሪ ነገር ስለ ዝኾነ ትብሎ የብልካን። ምኽንያቱ ትጽበዮ ነገር እዩ። ኩሉ ሻዕ ጉድለት ኣሎ፣ ምስኡ ኸኣ ዝመጽእ ኸኣ ምዕባለ ኣሎ። ስለዚ ኩሉ ሻዕ ጎኒ ናይቲ ዝኸይድ ክልተ ነገራት ከም ዝህሉ፣ ከም ዘሎ እናኣመንካ ኢኻ ትኸይድ። ስለዚ ንሕና መጀመርያ ግዜ ነዚ ደረጃ እዚ ከብጽሓና ኢልና እውን ብዙሕ እንተሽማ ኣይገበርናን ነርና። ግን እቲ ድሌትና፣ እቲ ተበግሶና ሙሉእ ብሙሉእ መልዕኤት ክንዕወተላ ኢና፣ ክንሓርሳ ኢና ዝብል ኒሕ ሒዙና፣ ብኸምኣ ኸኣ ተበጊስና ተዓዊትና ዝብል ስጋብ መወዳእታ ርእይቶ ኣለኒ። ሕጂ ዕዘቦ ከም ዘለኹ እዚ ጎላጎል እዚ፣ እዚ ብልቱግ ፈርዩ ዘሎ ብወገነይ ዓዲ ኣትዩ ኣሎ እየ ዝብል ዘለኹ። ምኽንያቱ ሕጂ ምናልባት ሓደ ክልተ ማይ ይደሊ ይኸውን፣ ግን ናይ ብሓቂ እቲ ሩባ ኸኣ ጸጊቡ ስለ ዘሎሲ ናትኩም ግምት እንታይ እዩ? ሓረስቶት ከ ብዛዕባ እዚ እንታይ ይብሉ? ክነእትዎ ኢና፣ ክኣትወልና እዩ ዶ ይብሉ? ሙሉእ ለምዘበን ግደፎ እቲ ካልእ ዋላ እታ ንእሽተይ ቅልቅል ምስ በለት እታ ብልቱግ ሙሉእ ተስፋ ገይሮም ኣለዉ። ተስፋ ኣለና ዘበን ብፍላይ ኣብ ህዝብናን ኣብ ህዝቢ እዚ ከባቢ እዚ ማህሚመትን ሓዲሩ ዘሎ ዓብዪ ክብለካ ክእል። ምኽንያቱ ርእዮሞ ኣይፈልጡን። ድሕሪ ነዊሕ እዩ፣ ድሕሪ ነዊሕ ይረኽብዎ ኣለዉ እዚኣ። እዚኣ ኸዓ ሰኣን እንታይ መሲሉካ? ሰኣን ሕምቃትካ እዩ ማለተይ። እዚ ሰብ እንተሰሪሑ ከም ዝዕወት ክኣምን ከም ዘለዎ፣ ብምስኪን መሊኡ፣ ብኻልእ መሊኡ እንተጽዒርካሉ ካልእ ክነብጽሖ ምዃንና ኸዓ ብዝያዳ ከረጋግጸልኩም እፈልጥ። ሰብ ናይ ግድን እዩ ክጽዕር ኣለዎ። እንተጽዒርና ናይ ግድን መንግስቲ ሲ ካብ ካልእ ድዩ እዘን እንታይ ሽሙ ኣምጺኦም ከምዚ ገይሮም ክሰርሑልና ከምዚ እስከ ንበገስ። መንግስቲ ኩሉ ነገር ዋላ እንተገይረልካ ናትካ ተበግሶ ከዓ ወሳኒ እዩ። እዚኣ እታ ዝብላ። ሽክረን። ዓፍዋን። ኣቡ እድሪስ፣ መርሐባ። ዝራዕ ብካ ዲብሊ? ብዬ። ብዬ። ኣይ ሀላ። እለ ሴርጃ ኣለ። ሴርጃ ኣለ። ከም ሄክታር ገብእ? 2 ሄክታር። 2 ሄክታር። ኣይዋ። በዲር ተኣምሮ ዓልካ ፈልከት እሊ መሓዝ? ኣፎ ሰኒ። ውሉድ ዲባና። ውሉድ ዲባና ኣምሩ። ኮፋ ዓላ። متى ይደዓልኩም? እሊ ድርዓት ቢና፣ ናይ ከደን ንዋይ ቢና፣ ወናይ ድርዓት ሓርስ፣ እሊ ሓርስ ቢና። እሊ ንሓርስ። ወምኑ ኼርና ንኣተ፣ ረቢ ለሀቤና ነሲ ወንሓርስ። ላኪን፣ ደ ከም እምበል ዮም ዓመት ለማይ እንዳ ኣቅበለ ምኒና፣ የሓረስና። ኣኑ ማይ እብ ኮር ባሕር ኣታ። ወደ ማይ መጤና፣ ኣልሐምዱሊላህ። ናይ ረቢ ምስል በዓላታ፣ ወዕነ ዕነ ኬርታ ኣታቅብል። መን ሰዓደኩም ዲብል ዝራዕ? ዝራዕቲ ሕኩመት ወሸዕባ ሰዓዶ። ንሕና በመዳሪን በና ምትወዲ። ወስገ ደ ሕኩመት ንገፍጠ እግል ተአስኔና። እና ቶ ኢደ ናይ ሕኩመት ተልበ ለደረጀ ደላ በአጥሓም ኢለን። ላኪን እንተ ሕኩመት ምስ ሰልፍ እንደ ነወስካ ከዳምካ እግል ተውዓያ ባሕሪ። ላኪን ሕና ሕማቅና ትላካል። ወደ ከይር ረከብና። ወማዕነውያት ናይ ሻብ ከሆሊ? ማዕነውያት ናይ ሻብ በስ ምስለ ሰነታተላ። እና ደላተ እንደ ቃወምከ ለይብላካ ላኪን ከይረክበው ምን ገብኒ ልስዓብ ልስዓብ ፋሽቱ። ወሰነታ ከድበው ምን ገ ወረ ከያላጢፍ ልብል። ለበቅል ፋግር ላዘ። ለበቅል ፋግር ላ። ኣይዋ። ለትምኔት ናይኩም ኮፎ ታይ በጻሕ ቀድር? ትምኔት ናይና ሕነ ኖስ ደሓጋይ ግልፍ ገርና ንዓደ ትምኔት ለና። ሳየት ብኩም? ሳየት ብና። አልሐምዱሊላህ። لا، لا، عم ادريس. هذا من لك اللي نسلك. الا كان بديل الزرع على بدري. ኣይዋ። ወዘ ዝላም እንደ መጸው፣ ማይ እንደ መጸው፣ ሒዝ እንደ ተዓደ ዲቡ ብዙሕ ወዳ። ብዙሕ ወዳ፣ ያም ወዳ። ብዙሕ ወዳ፣ ኣይዋ። ኣይዋ። ለማይ እንሰርግ ላወልጥ ምስል እንደወኩም ማእቶት፣ ሽቁል ጀማዒ፣ ኣብ ኩሉ እናሱ እሲቱ እንደበገስኩም ሻየኩም ለሃበትና ሽቁልኩም ርአኩማ ከለኩም። ኣይዋ። እሊ ሽቁል ግትሽቀው ከፎ በገስኩም ወከፎ አንበትኩም? ወላሂ ብዲ ምን ሓል ስፍር በጋስነ ዲቡ። ኣይዋ። ወዳ አልሐምዱሊላህ ደረጀት ለሪ አምለ የምክን አና መነ ወተ ደሚር የለት። ብድያተት አደ እግል ታውዕየት እግል ንርከብ እግል ንሽገብ ንዓዲ። እተ ደሚር የለ። ኣይዋ። ወደሚር ምስል በዓላ ለለ ምስል በዓላታ። ኸዘ አዳም ሐቆ ነሸቀ ዐላ ለሀበት ሸቅሉ አው ፍረ ሸቅሉ ሐወራ ልትረያሕ ወለንበስጥ ወማዕነውያት ወደ እግል ካልእ ብዙሕ እግል ልሽቄ። ኣይዋ። ተማም። አዘ ለእክል ረአይሁ ለከ እንሰር ባጽሕ ለ። እብል ለሀላ ወደረጀት እምበል ማይ እንዴ ረክብ ግለተ ቀድር? ይቀድር። እንደ ማይ ለተ ይቀድር። ኣይዋ። ኣይ፣ እለ ብልማይት። ኣሃ። ብልማይት። ተማም፣ ተማም። ናይ መጣረ ሀላ፣ መጣረ ለትሐረስ። ናይ መቃጥንቱ። ኣይዋ። ላኪን ዋዲ እስሊ ብውሒድ። ውሒድ። ኣይዋ። በስ ስዕበላ ናይና መዳታ ሽውያ። ኣይዋ። ናይ ማይታ። ገመል ለእለቡ። ይገይስ፣ ከምሰላ ብድሓም ይበለ ወይሰት፣ እላ ካነት እላ በል ተአገር። ኣይዋ። ላኪን መጣር ለቡ ባሕር ባጤሁ ምቲ ወላ ሐርስ። ተማም። አሬመ ከሪጣት ዋቀ ወለስ ካርጅ። ግሩም። እግር። አዘ ምህለት ንርኢ ለዓልና ዲብ ሰሩ ሰዓር ባቅል ዲብ ምግብ ለእክል። ኣይዋ። ወሰዓር ግል እክል ነጅሖኒ። ኣይዋ። እለ ሀረመ ለሐዘ ግል ትሐር። ሰኒ። ልንደፍ ለሐዘ። ኣይዋ። ኮት ሀሩመ ለገርሃትኩም፣ እንትም መና ገርሃት ረይም ሳክን አመለይኩም። ኮት አብዕዎ ወምግ ተውደጉ ለሀለገልኩም ለሰዓር ገት አብዱ። እበነ ያነ ኩሉ ወልደ 10 ሰዓት ነው እንተ ምን ንፈቴ። ላኪን አልሐምዱሊላህ ዲብ መልዒት በረ ሓርሳም ሕና ትሮ እንሴ ክትለ እንሴ ለሓሽ ብለቅ አልባነት ይኮኒ። ኣይዋ። ከማል ከም ዓዶት ነው ምን ሕነ ክምክል ይለይብ። እግኖ ፍጉርን ሐዴ። ላኪን በኸጣው ወበሒል ንተአከር ምን። አደ ባ ግሩሽኩም ዔላ እንሸቃሌና ትልኩን፣ ንሓፍረሌን ዔላ ትልኩን። ኣይዋ። በደረጀት ሀለ ዔላ ቀሆ። በጥረት ክልኤ ነፈርታ። እብ 570 ሀተሐፈርና። ማለ አንበትናሃ። አዲመ ላካን ዲበ ህሌ። ሐተ ዔላ ህሌ ለማይ ሑቱ ለማይ ናይሊ መቅጣልሊ ሽውየ ከም ኤሊልቱ ሑቱ። ዔላ ከመ ማይ ናይ ምህንየ ናይ ዔማት ይኮን። ናይ ማይ ቅሩብቱ። ተበድሕ ለዓወሊ ተበድሕ አርበዕ ዔላ ሐምስ ዔላ ወዴከ ምን ገለ መቲ መሊ ወገይስ። ከማን አደ ለግላ ሻፍግ ግላ ሐፈርና እንሰ ሰበ ዲብ ደሪበት ህሌት። እንሰ ሰበ ጠመ ገበት ማለላ ብዮም የጣት ሐፈርና። ግል ምን ሀዘ ግል ዝርዓት ወላ ግል ንዋይ? እግል ዝርዓት ወግል ንዋይ እግል ኩሉ እንሰ ህሌት፣ ዲብ ደሪበ ህሌት ጠሚ። ኣይዋ። ምን ላሴ ጋ መህሚመ ይትዓሬ። ኣይዋ። ላኪን ሰበትለ ቅሩብ ህሌት፣ ሸባ ሸባ ታጣማ ለዋልደት መቅርብ ህሌት ለጠሚ ተሰትያ ምን ደሪባ ተበልስ። ወላ መዳርዕ ከማን ምን ቅሩብ ምን ምህሊ። መጣን ልባህላ ወመጣን ለእለቡ። እለ አሽጃር ተመር ሙሳ ትል ተግርሃኩም እንዴ ዘርኦ እንተለኩም አሽጃር ተመር ሙሳ በዝሓ ዲቡ ዕጨይ። ኣይዋ። አዘለ ዕጨይ ተመር ሙሳ ያኒ እንቱም ምተስተፊዱ ምን እንሳ በልዑ ምን ፋይደት በቱ ሐቴ? ወላሂ ለፋይደ ለናይ ምድረቱ በድሓት። ኣይዋ። አወል ማይ ነውክ ምንከ። ኣይዋ። ሻሬ ነውክ ብእርድ ብዕድቦ። ኣይዋ። ከማን ለአካን ለድርዓት ብጠል ዕጨይ ለማይ ሰትዩ ምነ ከጤ ምእንተ ተሓርስ። ኣይዋ። ወዲ ሰትዩ። ኣይዋ። ነታጅ ለቡ። ኣይዋ። ብትጃህ ካልእ ጋር ሓካ ምንገ ለግላይ ሚ መጠጥምከ ሰበለ ተመሪ በዕለ ንዋይ እንተ ፋይደት ቡቲ ትብል። ወቃድዲ ቤት በኒውኒ ትብል። ላኪን ማ ፋይደ። ፊ ነሃያ እትከ ገይስ፣ ገመልካ፣ እድካ፣ አጣልካ፣ ቃይቃይ ረክቡ። ወፊ ነሃያ እንተ ትመይት። ተማም። ለሐርስ እንቱም እባ፣ ያኒ፣ እባ ቅድረትኩም፣ እባ ሂለትኩም፣ እባ አንገሽ ሐረስኩም። አይዋ። ለጅሁድ ለኖስ ወደ ቆሆ ጨረነ ናያሽ አብኖስ ናያ ሰካን አዳም ባቡር ወበጋ በእንሳ ወበአዱ ውሊታት ለሐረስ እንሰር ላኪን ላሽ አብኖስ ያና አንገሽ ተሐረሰ ሊት ኩሉ ለላ አረድሬ ነው። አይዋ። አደ ቆሆ ሸረና ናያ ጅሁድ ናያ መጅሁድ በስ ሕና ግልሚ ለወሮ ልትሬ ሌከ ሐቴ ከምስላ ደበና ወምስላ ማንጣጋታ ምስላት ልትገይስ ለሕና አንገሽታ ብዲር እበን ሐርስ ዐነ ለወረ ለሓጀ ልተምህሩ በገይስ እለ ዐንገሽተ እበን ሐርስ። አደ ናይ ባቡር ግሊ በለከ ርድየት እለ ሰበት ማይ አሰር ማይ መቲ ለይ ትጅሃት ማይ ክርዕቱ አካን ክርዕተ ለዲበ ልትሐርስ አነ ወደ ናይጀርየ ሓርሲ አናን። ላኪን ብላክተር እለ ዐንገሽተ ውሒድ ጋርባ ፈጅር እንስዕ ክምቲ ንሐርስ። አደመ ድላም መቲ ውሒድ ወደቱ ናቆሉ ታኒ መቲ ከንሐርስ። ሕነ ንምህረ ለናይነ ሰበት ክናቱ፣ ሕነ እንሸግብ ህሌነ ወንካፍሕ ህሌነ እንብል ወናይ ረቢ ንምስል በዓላት። ዝኸበርኩም ሰማዕትና፣ ሩባ ፈልከት ርብዑ ዝኸውን ብገረብ ተመርዊሳን ብካምሲን ሑጻን እዩ ተገዲቡ ዘሎ። ኣብ ንኡስ ዞባ ቃሩራ፣ ብፍላይ ኣብ ከባቢ ማህሜትን ድገ ቃሩራን ገረብ ተመርሙሳ እናሳዕረረ መጺኡ ኣሎ። ምሁራት፣ ክኢላታት በዚ ገረብ እዚ ብልዑል መዓርግ ዝተመረቑ ገለ ዜጋታት፣ ገረብ ተመርሙሳ ክርገምን ክኹነንን ዘይብሉ ገረብ ምዃኑ ብዙሕ ረብሓታት ከም ዘለዎ እዮም ዝገልጹ። ርግጽ እዩ፣ ሃካይ እንተ ደኣ ኾይንካ፣ ግራትካ ካብ ግዜ ናብ ግዜ እናተኸታተልካ ካብ ገረብ ተምርሙሳ መግትኢ እንተ ዘይገርካሉ፣ ገረብ ተምርሙሳ ዓጋት የብሉን። ሱዳን ኣብ ዓመት 4 ሚልዮን ኩንታል ፈሓም ገረብ ተምርሙሳ ናብ ስዑድያ ትልእኽ። ፈሓም ተምርሙሳ ንባርቢኪዩ፣ ስዑዳውያን ኣብ ቀጽሪ ገዝኦም ስጋ ይጠብስሉ። መሽረፈት ዝበሃል ኣየድልዮምን እዩ። ብዙሕ ሓሙኽሽቲ እውን የብሉን። ስለዚ ፈሓም ገረብ ተምርሙሳ ተመራጺ ምዃኑ እዩ ዝሕበር። ብዝኾነ ብዛዕባ ገረብ ተምርሙሳ ጥቕሙን ጉድኣቱን ብዝምልከት ኣብ ቀጻሊ ሓደ መደብ ሒዘ ክቐርብ ተስፋ እገብር። ብዝተረፈ ንሎሚ ዘዳለኹዎ ትሕዝቶ በዚ ፈጺመ ኣለኹ። ንኣመሓዳሪ ንኡስ ዞባ ቃሩራ ኣቶ እድሪስ ዓልን ንሓረስታይ ኣቡየ እድሪስን ብሽምኩም ብስም ሰማዕትና ኣመስግኖም። ኣብ ቀጻሊ ነዚ ናይ ንኡስ ዞባ ቃሩራ መደባት ኣወንዚፈ ናብ ንኡስ ዞባ ኣፍዓበት ክመልሰኩም እየ። ብዛዕባ ሓንቲ ኣብ ዳሳት እተምህር ቤት ትምህርቲ። ዳስ ብዳሱ ወላ ሓንቲ መልክዕ ናይ ቤት ትምህርቲ ዘይብሉ ዳስ። ዝኾነ ይኹን እንትርፎ እምኒ ኮፍ መበሊ ዘይብሉ ቤት ትምህርቲ። ጸሊም ሰሌዳ መጽሓፊ ከም ሻሙ ባኮን ካልእን መሳሊ ቤት ትምህርቲ። መማህራን ቅንዕ ኢሎም ክምህሩ ዘየተተባብዕ ቤት ትምህርቲ። ዕድሚኣ 8 ዓመት ዘለዋ ተጠርነፍቲ ዝመሃሩላ ብዛዕባ ቤት ትምህርቲ ግድነር ክዕለኩም እየ። ተቋጺርኩም ኣይበለና። ዝመጽእ ሰሙን ሒዘልኩም ክቐርብ እየ። ገረመስቀል ገረዝግሄር እየ። ክሳብ ሽዑ ሰላም።